ኣብ ታሪኽ كما بمل عالم استفتون زنان تفلاتنتن كاوسن وسن زامري زترف سباي نبر كسابلوم بتاريخ بوانكو انجليز تراي كبعال مايكل جاكسون جميركا لعل 30 زغون فولط دمصاوين زيمولا انكو غول نسيتيا كم كالو سب سلطان سب زنان تعبيت بوتا زيتهب فصوم تحت سابيا نيرا زنان سلطانن بوزح يقدسان نبر بنصارو ام محبراون سباون غديات نصغومان حمومان لعل قلبون سفيح غزينيا تبنيرا يغون امبر ازغونن تفتاونتا نحق منبارا كمون تدرت زي بلو حياونتا نزامنتلو نجر مغلاص نبرا تبعت جن اوش تبيت منغستي حدغنيا تصلات فريلا اتزا سنبر جنزيو هيوتا بهندبت كابز حلفت لا مشت قرب صنيحو ابز ترخبه ديارا حدا ز سنبت صحف ترخبه اب قربا غزي خم تقتل بخميا جواب تحلقاوي قتلت كم زفصم كمون كالو زغرمون زحزنون مستيرات اقديما بيدا صحيفاتو نبرت اتابي حياونتا مل عالم زمل خالتي اتنا غزا رساني موت فري اقديما بيباتو نبرت إذا أنا ولس التي بنقص أوصل درابيتها فتسي ما زيت مكح كم قال أطرأين زيت بزح نبرت نسا نمحبرون سبعون حلاف النتاتا لعل وقاتب أخلو قد ما أبنى الزغنة مستنكر قال نسيتي عنيرة مستبت أوان لقول زنبرة نحج نقص شارلس نزولدتهم ويلا من هارن استوهلو كل التدكة مودا درت زي بالله رهرت تدهم زنبرت بقرب عزفلت وانا نقص أوصل درابيت سرحتنياتات كلهم يمسكروا لها أبيت مرتدكة استفل على بعلات خبر خلو كي ترفه بأكل تساتف نبرت كابو حليفون نايغويا يكون نايكال عينت ناي ولد وددر كله كم قالو ترى ولدي نسونا ميرياتاتو ودادر نبرت ابتو انا بعلم كم عينت قال نسيتي نبره قدمي اون يكون كسبلومي بملا حزب عالم زتفتون بحياونتا بتصبقيان بنصح لبان بسب ادنقوت متراف نبوزحات من سيات تسفان ابنتن كخون زغال سبيله كسبلومي كما بغازيطنياتاتن ببابارازيتاتن بزح استادنسبون يله اذا بسب زلوا عب خبرن تفتاونتن كومون كم ابنت كم جغنان موصارا نتوم دحريا حما نغر زال ملاز نبرو ناي نغساو سدرا بيت ابالات ازيو شاقلوم نبر بخميا جواب كساب كنز تفتويلوم دما فرهوان قنولا نساون معالتات قدم موتاب زغبرو تقال معتت بحقنتان بحزب مفتاوان نغساوين دقاس كم زخولهم تزاريبا نبر اب تقال محتت ديانا ناي نغساو سدرا بيت ابالات نعا نغست خم زيغبروا خم تفلط بزعبات رغو زي نبر حدارا كومون بزعبا انجليزاوينن كم زصعب تزاريبا نبرت أنا نايز هاجر نقص خمسة يكون فلتة أنا ونايز هاجر نقص زي كونكوس قبل بسبات بسناي تجوارات إذا نقصت نقص كون يزدلي مغنياتو أنا زجبرم نجارات كم نقص أولم ديهم بروتوكول واتساب بستفعل من قدي أزجبر أنا متصحف استتصحف زي كونه لبي بزازن تمريحين سناين تبغى النجار كجبر زدل سبي نانجليز زبون كابزون النجار نلعلي كابل بوزفتو من فقر زريو من سبي زدليو نساتهم واقع خمسة لو من أقدر اسمه كفلت له أنا هو تمر الديون مسؤول كون كاخت حجزهم يجباك إذا خدقبر لما بروتوكول حليخان بحق تمريح خان زي كونه بلبخات تمريحكا قبل بخات قبر خلخايو بمقبال تزاربت مس نقصاو سدرا بيت ركب زي بلوم علم لخاو ميرياتات بزعبا حياونتا زفطرتو تصعنون كساب لومي اوري ما يصغوني نيويورك تايمز تبعله مصحيت ابطوانا بعلم كاب زلو 100 فطرت تصعنو سبات كلتا زي زاتوا خون كلو نايت عامل زبلصات سب بمبال دما اب قنيت غصاتو حيزوا وصي نيري لالت ديانا كل غزين زامنتلون حقن مزرابن دحج زي مبالا كباتم لعلي بحزب ممراصا كومون سازيت امنلوم اب نغساوي سدرا بيت لمودا زنبرو اوكيا تغبارات نمفصام فقدنيا بزي مخانا بتوم نغساوينا صليواي اذن ود خمزن تدميرو دما بنحسش حنچات 1996 نايلو تشارلسن نايديانا مفتح مفصامو بوقع تحبر للتريانا فتح مسفصمت حدشنا هيوت معرف كم جمرت علاو غبرت كم نغساو سدرا بيت توهوا معرق يخون سلطان كم زي تدليو ነገር ግን ነቶም ተፎቶም ኣብጥዋን ደቂ 12 ደቂ 15 ዓመት ዝነበሩ ደቃ ويليام هارن كتكانخونم كم تدلنا فلطت ناي تفتح ورم استسمع بزحات ناي عالم ميدياتات نتزينا بسفيحو قالحو انجليزاوينن حزب عالم دما نحقن حزب زقمتنا حزب الالتزبل قصل سماوصولا ابتوان ناي قدم حمو قالو الفليب زخونه ነገር كم مغبار ندحج زي تبل نغستي السابيتن سلام كم زيوان حما ነገር كغبروا خم زخولون بزحات سغاتهم غليصوم نيروم اذا بصباقيا مودادت زي بلال التريانا ناي فرس وددرن كالوت سبورتن وسيخكا بزح كلتا زنبرا خون كله قبل بحزبي عبو بوتا حزن كم تفتون زغبراغن كاب زخونه ነገር نلعلي فقر زفلفل زنبره لبا نبره እዚ ሰፊሕና ህዝብ ፍቅርን ተቀባልነትን ድማ ብፍላይና እንግሊዝን ናይ ዌልስን ነበርቲ ኣብቲ ንሙድ ኣታ ዘብዓለቱ ናይ 36 ዓመት ልደታ ኣብ ቤተ መንግስቲ ተረኺቦም ዕምባባ ካርድን ካልኦት ህያባትን ብምሃብ ገሊጾም ለዮም እታ ልዕልቲ ድማ ናብ ህዝቢ ወፅያ ድሕሪ ምምስጋን ዝገበረቶ ልቢ ዝትንክፍ ዘረባ ኣብ ልቢ ብዙሓት ተወቂሩ ተሪፉሉ ልዕልቲ ዲያና ፍትሕ ድሕሪ ምፍጻማ ካብ ኩሉ ንላዕሊ በቐረባ ትፈልጦን ዝቐረበቶን ዶዲ ኣልፋይ ዝበሃል ብትውልዲ ግብፃዊ ዝኾነ ኣብ ፈረንሳ ዝነብር ዓርክ ነበረ ኣብቲ ዋንገሌና እንግሊዝ ጋዜጣታት
እዚ ናይ ክልቲኦም ርክብ ናይ ፍቕሪ ብምባል ወረታት የናፍሳ ነበር ካብ እዋን ንግስና ጀሚሩ ኣብ ህዝቢ ዘጥሬቶ ተፈታውነት ዘርአያ ናይታ ሃገር ጋዜጣታት ንፓፓራዚታት ብገንዘብ ብምቁፃር ንሳብ ዝተረኸበትሉ ቦታ ኩሉ ብምርካብን ስእልን ምውሳድ ዘይኣትዎ ጉድጓድ ነበረ ንሳ ትርከበሉ እያ ተባሂሉ ዝእመነሉ ከባቢ ኩሎም በዞም ፓፓራዚታት ይውረር ነበር እዚ ድማ ህይወታ ቤት ማእሰርቲ ከም ዝቕየር ገበሮ ንሶም ነብሶ ከፍ መዓልቲ ኣብ ቅድሚት ናይ ጋዜጣታቶም ናታ ስእሊ ብምግባር ብዙሕ ቅድሓት ከመይ ይሸጡ እምበር ብዛዕባ ናታ ናጽነት ይኹን ድሕንነት ቅንጣብ ሓሊታ ኣይነበሩን መዓልታዊ ንጥፈታታ ድማ ምዞም ፓፓራዚታት ከም ድሙን አንጫዋን ኣብ ሙግያ ተጸምደ ኣብቲ እዋን ንሳብ ዘላትሉ ቦታ እናመፁ ዘይተኣደነ ሳእል ስለ ዝወስዱላ ዝነበሩ ድማ ክሳብ ሕጂ ብዓለምና ብብዝሒ ስእሊ ዝተሳእለት ቀዳሚት ጓል ኣንስተይቲ ክትከውን ከኣለት ነገራት ኣብ ከምዚ ኩነታት ከለዉ ልዕልቲ ዲያና ናብ ሴንትሮፔስ ትበሃል ናይ ፈረንሳይ ከተማ ናይ ደቂ ዓረፍቲ ንምብዓልን ምስኦም ጽቡቕ ግዜ ንምሕላፍን ምስቲ ኣብቲ እዋን ኣፍቃሪያ ዝነበረ ኣልፋይድ ብምዃን በታ ናይ ስድራ ቤቱ ንብረት ዝኾነት ናይ ውልቂ ጀት ኣርባዕቲኦም ተጓዓዙ ኣብ ናይ ኣልፋይድ ንብረት ዝኾነ ሪትስ ዝተባህለ ዓቢ ሆቴል ክፍሊ ተኻርዮም ድማ ምሸቶም ክሕልፉ ጀመሩ ኣብቲ እዋን በጋጣሚ ነቲ ከባቢ ናይ ምዕዛብ ዕድል ዝረኸቡ ክልተ ሰባት ናይቶም ጽምዲ ኩነታት ኣብ ውዑይ ፍቕሪ ዝነበሩ ሓደሽቲ ፍቑራት ይመስሉ ከም ዝነበሩ ይገልጹ እቶም ጽምዲ ኣብ ናይ ድራስነ ስርዓት ኣብ ዝነበሩሉ እዋን ኣስታት 30 ዝኾኑ ፓፓራዚታት ኣብ ውሽጢ ቀጽርቲ ሆቴል ተኣኪቦም ይጽበይዎም ከም ዘለዉ ሓበሬታ ስለ ዝበጽሖም ኣብቲ ሆቴል ናይ ምሕዳር መደቦም ሰሪዞም ነቶም ደቆም ብምስንባት ኣብ ውሽጢ ፓሪስ ቻምፕስ ኤሊዚን ኣብ ዝርከብ ናይ ዶዲ ኣልፋይድን ናይ ውልቂ መንበር ኣፓርትመንትን ንምምራሕ ወሰኑ ናብቲ ቦታ ንምጓዓዝ ተጠቕሙሉ ድማ ካልእ ግዜ ዝጥቀሙሉ መኪና ዘይኮነስ ናይ ፖሊስ ኣርማ ዘለዎን ሰኪሪቲ ዝብል ጽሑፍ ዝተለጠፈን ሰለስተ መካይን ነበራ ይኹን እምበር ቶም ጽምዲ ከም ዝሓሰቦ ካብ ናይ ፓፓራዚታት ዓይኒ ክስወሩ ይከኣሉ ድሒሩ ኣብ ናሓሰ 31 1997 ሓደ ምሸት ልዕልቲ ዲያናን ኣፍቃርያን ዶዲ ኣልፋይድ ናይ ድራስነ ስርዓት ወዲኦም ብመኪና ጉዕዞ ምስ ጀመሩ ድሕሪ ሒደት ደቓይቕ ናይታ ዝተሳፈሩላ መኪና ኣውቲሳ ካብ ቁፅፅር ወጻኢ ብብርቱዕ ፍጥነት ክጓዓዝ ጀመረ ኣብ ቅድሚ ምስ ዝነበረ ናይ መብራህቲ ዓንዲ ብብርቱዕ ሓይሊ ተጋጭወት ንድሕሪት ነጢራ ድማ ካልኦት መካይን ኣብ ዝጥቀሙሉ ጎደና ዓለበት ብሰንኪ እዚ ድማ ኣብቶም ክልተ ጽምዲ ዘሰንብድ ከቢድ ሓደጋ በጽሐ ናይ ዲያና ኣፍቃሪ ዶዲ ኣልፋይድን እታ ኣውቲስታን ብኡ ንብኡ ህይወቶም ሓለፈ ዲያና ግን ብህይወት ስለ ዝነበረት ብኣምቡላንስ ናብቲ ኣብ ቀረባ ዝርከብ ዝነበረ ሆስፒታል ተወስደት ኣብቲ ሆስፒታል ህይወታ ንምድሓን ኣብ ዝግበር ዝነበረ ጻዕሪ ድማ ልዕልቲ ዲያና ኣብ መንጎ ነቂሓ ናይ መወዳእታ ቃላታ ከም ዝኾነ ዝእመን ሕቶ ከም ዝሓተተት ተገሊጹ ነበረ ዲያና ኣብታ ዘነቕሕትላ ቅጽበት ኦ ኣምላኸይ እዚ ከመይ ኢሉ ክኸውን ከኣለ ክትብል ከም ዝሓተተት እዩ ዝሕበር እዚ ነገር እዚ ኣብቲ እዋን ብዙሕ ሕቶታት ኣልዒሉ ነበር ኣብቲ እዋን መላእ ህዝቢ ዓለም ክጽገን ዘይክእል ከቢድ ጉድኣት በፂሕዋ ዝተባሃለት ጓል ኣንስተይቲ ኣብ ዝነቕሕትሉ ቅጽበት እንታይ ከም ዝበጽሐ ከመይ ጌራ ክትፈልጥ ካለት ዝበጽሐ ሓደጋ ክዝክር ወይ ክትፈልጥ ካብ ካለት ድማ እቲ በፂሕዋ ዝተባህለ ናይ ህይወት ጉድኣት ክሳብ ክንደይ ኣሰቃቂ ነይሩ ዝተገብረላ ናይ ሕክምና ረድኤትከ ጉብእን ብትኽክልን ህይወታ ንምድሓን ዶ ዝተገብረ ነይሩ ዝብሉ ሕቶታት ኣልዒሎም ነበሩ እታ መኪና ኣብ ሰዓት 180 ኪሎ ሜትር ትጓዓዝ ነይራ ዝብል ወረታት ድማ ሓደ ዓቢ ሕቶ ልዒሉ ነበር ንሱ ድማ እቶም ፓፓራዚታት ብሞተር ሳይክልን ብእግርን ይስዕብዎም ካብ ነበሩ እሞ ከዓ እታ መኪና በዛ ዓቐን ፍጥነት እናተጓዓዘት ከመይ ገይሮም ዞም ፓፓራዚታት ብኡ ንብኡ ኣብቲ ናይ ሓደጋ ቦታ ክበጽሑ ከኣሉ ዝብል እዩ እዚ ሕቶ እዚ ንኹሉ ዘሰማምዕን ናይ ዶዲ ኣልፋይድን ኣቦ ሓዊስካ ብሜድያታትን ብብዙሓትን ብተደጋጋሚ ዝቐረበ ሕቶ ነይሩ ይኹን እምበር ክሳብ ሎሚ ሓበሬታታት እናተሸናኸሩ ነቲ ሕቶ እኹል መልሲ ክወሃብ ኣይተኸኣለ እቲ ዘገርም ነገር ድማ ናይ ልዕልቲ ዲያናን ናይ ኣፍቃርያን ህይወት በዛ ሰሓብ ዝኾነ መንገዲ ካብ ዝኽሰት እንዳሓር ኣብ ዝነበሩ 6 ዓመታት ናይ እንግሊዝ መንግስቲ ይኹን እቶም ንጉሳዊ ስድራ ቤት ብዛዕባ መውትኦም ዝኾነ ሰብ ወግዓዊ ምርመራ ክገብርን ነገራት ክጻረን ዘይምግባሮም ብዓቢ ጥርጣረ ኸርእዮም ጀመረ በቲ ካልእ ሸነኽ ድማ መንግስቲ ፈረንሳ ንመንግስቲ እንግሊዝን ንጉሳዊ ስድራ ቤትን ወግዓዊ ምርመራ ክገብሩን ናይ ሃገሮም ድሕነት ትካል ክሓቱን ስለ ዘለዎም ወግዓዊ ሕቶ ንኽልቲኦም ኣካላት ዋላ እኳ እንተቕረበ ካብ መንግስቲ ይኹን ካብቶም ንጉሳውያን ስድራ ግን ዝኾነ መልሲ ይረኸበ ኣብቲ እዋን ኣዝዩ ብዘሕዝን መንገዲ ሞይታ ክነሳ ብፍላይ ናይ ንጉሳውያን ስድራ ቤት ይኹን በዓል ሓደራ ወይ ድማ ንግስቲ ኤልሳቤጥ ዋላ ሓንቲ ናይ ሓዘን መግለፂ ይውፅኡ ኣብቲ ሃገር ናይ ሓዘን መዓልቱ ናይ ተኣወጀ ንኽብራ ከማን ንሓንቲ መዓልቲ ባንዴራ ፍርቂ ሰንደቕ ኣይተሰቕለ እንተኾነ ግን ብዙሓት ተኸታተልቲ መዓልታት መላእ ህዝቢ ናይ ዓዲ እንግሊዝ ኣብ ቀጽሪ ቤኪንግሃም ፓላስ ተኣኪቡ ብምንባዕን ዓበይቲ ዕምባባታት ብምንባርን ዲያና ዘለዎ ፍቕርን ኣኽብሮትን ገሊጹ ህይወታ ምስ ሓለፈ ድሒሩ ኣብ ዝተረኸበ ናይ ውልቃ ዲያሪ ድማ ዲያና ኮነ ተባሂሉ ቅትለት ከም ዝተኣለመላን እቲ ትቕተለሉ መንገዲ ድማ ብናይ መኪና ሓደጋ ከም ዝኾነ ጽሒፋቶ ነበረት ኣብቲ ዘገርምን ዘሰንብድን ናይ ዲያና ዲያሪ ድማ ንዓ ንምቕታል ኮነ ተባሂሉ እቲ ሓደጋ ምስ ናይ መኪና ፍሬኖም ምብልሻው ምትእሳር ከም ዘለዎ ብምግባር ዝተሓስበ ምዃኑን እቲ ሓደጋ ድማ ኣብ ርእሰይ ብዝበጽሕ ጉድኣት ምኽንያት ክቐትሉን ይሓስቡ ኣለዉ ብምባል ጽሒፋቶ ነበረት ኣብቲ እዋን እዚ ናይ ዲያና ዲያሪ ረኺቡ ዕላዊ ዝገበሮ እሙን ቀራቢያ ፖል ባሬል ናይ እንግሊዝ መንግስትን ናይ ንጉሳውያን ስድራ ቤትን ክሳብ ሕጂ ኣማውታ ክጻረን መርመራ ክግበርን ዘይምሕታቶም ብውሽጢ ካልእ ዝተቐብረ ሕቡእ ነገር ከም ዘሎ ዘርኢ ብምባል ርእይቱ ይሂቡ ነበር
نسا مس موتت كندي كتصار زغبو غبن تفصيمو نحلوه اتناي نغساو سدرا بيت ግን አማውታ አጻሪ ክፈል ሲትረፍ ናይ ሓዘን መግለጽ ኸማን ያውጽ እትንሳ ጻሐፈቶ ዲያሪ ንጹር መልእኽቲ ዝሓዘ ክነሱ ንሳቶምን ሓንቲ ነገር ካብ ዘይምባሎምን ክጻረ ካብ ዘይምፍታኖምን ዝተላዕለ ኣብ ውሽጢ ትንጉሳው ስድራ ቤት ዓብስ ተጠጀ ምስጢር ከም ዘሎ ብንጹር ዘረጋግጽ ንሳቶም ነቲ ናይቲ ሃገር ፖሊስ ኣማውታ ይጻረየልና ኢሎም ተዘይሓቲቶምን እንተዘይ ኣዚዞምን ዝኾነ ሰብ ኢደዋኒኑ ዝኾነ ነገር ክገብር ኣይክልን ኣጻሪዩልና ኢሎም ክሳብ ሽዑ ዘይምሕታቶም ድማ ዝገርምን ዘጠራጥርን ጥራይ ዘይኮነስ ሕቶውን ዝፈጥር ምክንያቱ 6 ዓመት መመላእታ ልክዕ ከም ናይ ዝኾነ ተራሰብ ሞት ብግቡእ ምርመራ ዘይምክያዱ ባዕሉ ዝዛረቡ ናይ ስቕታ መልስሎ ፖሊሱን ብመንገዱ ክሳብ ሕጂ እቲ ልሙድ ምርመራ ዘይመግበረ ምክንያት ብሰንኪ ከምዚ ምክንያት ኢሉ ዝሃቦ መግለጺ የለ ካብዞም ሓቅታት እዚኦም ብምብጋስ ድማ ቀተልቲ ዲያና መን እዮም ዝብል ሕቶ መልሱ ዳርጋ ንጹር ኮይኑሎ 8 ዓመታት ድሕሪ ሞታ ማለት ኣብ 2004 ኦፐሬሽን ፓጀት ዝተባህለ ናይ ልኡል ናይ ድህነት ናይ ፖሊስ ጉጅለ ነቲ ናይ ልዕልቲ ዲያና ናይ ዶዲ ኣልፋይድን ዘሰንብድ ሓደጋ ሞትን ከምኡውን ነታ ኣብ ዙርያ ጉዳይ ዝለዓሉ ዝኾኑ ናይ ውሪት ሓበሬታታትን ክምርምር ተበገሰ ኦፐሬሽን ፓጀት ማለት ኣብ ናይ እንግሊዝ ናይ ገበን ምርመራ ክፍሊ ናይ ዘይዝውትራት ወይ ድማ ምስጢራዊ ውዲ ዝተኣሳሰሩ ገበናት ዝፍጸመሉ እዋን ዝምስረት ኮይኑ ኣብቲ ታሪኽ ናይ ነዊሕ ግዜ ተመክሮ ካብ ዘለዎም ኣባላት ዝተዋፅአ ፍሉይ ናይ ምርመራ ሓይሊ ዕማሚ ኣብዚ እዋን ድሕሪ 8 ናይ ስቕታ ዓመታት ይምበኣር ናይ እንግሊዝ ሜትሮፖሊታን ፖሊስ ነዚ ኦፐሬሽን ክፈቅድ ዝኽኣለ ኣብቲ እዋን ናይ ዶዲ ኣልፋይድ ኣቦ ናይ ልዕልቲ ዲያናን ወዶምን ሞት ብሓደጋ ዘይኮነስ ተቐቲሎም የሚብል ነበረ እቲ ካብቲ ሆቴል ናብ ናይ ወዲ ኣፓርትመንት ዘብጽሖም ዝነበረ ፖል ዝተባህለ ኣውቲስታውን ብናይ እንግሊዝ ናይ ድህነት ትካል ዝተኸፈለን ነቲ ሓደጋ ኮነ ኢሉ ነፍሲ ቅትለ ዝፈጸመ ግብረ ሽበራ እዩ ብምባል ናይ እንግሊዝ መንግስቲ ሓላፍነት ክወስድ ኣለዎ እናበለ ብተደጋጋሚ ምኽሳሱ ከምኡውን ኣብ 2003 ናይ ልዕልቲ ዲያና ናይ ሕጊ ኣማኻሪ ዝነበረ ውልቀ ሰብ እታ ልዕልቲ 2 ዓመት ቅድሚ ሞታ በዓል ሓዳራ ቻርለስ ንዓኣ ንምእላይ ይሓስብ ከም ዘሎ ካብ እሙን ምንጪ ሓበሬታ ከም ዝረኸበ ሓንሳብ ዘይኮነስ 2-3 ግዜ ነጊራት ነይራ ብምባል ንኣሶሺየትድ ፕረስ ስለ ዝሓበረን እዩ ጸቕጢ ዝበዝሖ ናይ እንግሊዝ ሜትሮፖሊታን ፖሊስ ነዚ ኦፐሬሽን ዝፈቐደ ፖሊስ ንምርመራ ካብ ዝገንጸልዎ ሰነዳት ሓደ ነዚ ናይ ሕጊ ኣማኻሪ ቃል ዲያና በዓል ቀዲማ ኣብ ዲያርያ ጽሒፋቶ ከም ዝነበረት መርትዖ ረኸበ ኣብቲ ዲያሪ ቃል በቓሉ በዓል ሓዳሪ ቻርለስ ብመኪና ሓደጋ ክቐትለን መዲቡሎ እቲ ሓደጋ ድማ ብናይ መኪና ፍሬኖ ምብልሻው ካብ ቁፅፅር ወፃእ ዝኾነ ፍጥነት ብምጥቃምን ብዝፍጸም ጎንፅን ኣብ ርእሰይ ጉድኣት ብምብጻሕ ክቐትለና ሓሲቡሎ ብምባል ልዕልቲ ዲያና ጽሒፋቶ ነበረት ኦፐሬሽን ፓጀት ስርሑ ሕጂ ካብ 9,000 ላዕሊ ሰነዳት ብዙሓት ሲዲታትን ካልኦት ቪድዮታትን ከምኡውን እዚ ጉዳይ ምትሓዝ ዘለዎ ሓበሬታታትን ብምእካብ ዝጀመረ ክኸውን ከሎ እቲ ናይ መርመራ መስርሕ ድማ 3 ዓመታት ሙሉእ ቀጸለ እዚ ብዙሕ ሚልዮናት ዶላራት ወፃኢ ዝተገብረሉ መስርሕ ድማ ውዳእ ሓበሬታ በፂሕና ኢሎም ናይቲ መርመራ ውፅኢት ንቢቢሲ ገለጹ እቲ ውፅኢት ድማ ከምዚ ይብል ልዕልቲ ዲያናን ኣፍቃሪኣ ዶዲ ኣልፋይድ ከምኡውን እቲ ኣውቲስታ ፖል ብሰንኪ ሸለልትነት ዝተሓወሶ ምዝዋር መኪና እምበር ናይ ንጉሳዊ ስድራ ቤት ውዲት ኣይኮነን ተቐቲሎም ብምባል ንኻልኣይ ግዜ ዘይክፈት ፋይል ከም ዝኸውን ገይሮም ደምደሙ ኣብቲ እዋን ተመርማሪ ግብረ ሓይሊ 3 ወሰንቲ ሕማቕ ነገራት ኮነ ኢሉ ዝገበረ ክኸውን ከሎ እቲ ቀዳማይ ናይታ ልዕልቲ ሕልፈት ዝተዓፀወ ፋይል ወይ ድማ ክሎዝ ፋይል ክኸውን ምግባር እዩ እቲ ካልኣይ ድማ ንልዑል ቻርለስ ኣዘራሪበ እየ ልዑል ብዛዕባ እቲ ዲያሪ ኣይፈልጥን ኢሉ ከይኣክል እቲ ተግባር ንምፍጻም ዘብቅዕ ዝኾነ ምክንያት ከም ዘይብሉን ድሌት እውን ከም ዘይነበሩን ኣረጋጊጹ ኣለኹ ብምባል ሽፋንን ምክልኻል ምሃቡ እዩ እቲ ሳልሳይ ድማ ብዛዕባ እቲ ብናይ ድሕነት ቤት ጽሕፈት ተኸፊሉ እዩ ዝተባህለሉ ኣውቲስታ እቲ ናይ ሓይሊ ዕማም ንጹር መረዳእታ ከይሃበ ነቲ ጉዳይ ከም ዝዕጾ ምግባር እዩ ካብኡ ዝገደደ ድማ ነቲ ኦፐሬሽን ዝመርሕ ዝነበረ ኮሎኔል ብናይ ንግስቲ ኤልሳቤጥ ሕቶ መሰረት ኩሉ እቲ ንምርመራ ዝተኣከበ ሰነዳት ንንጉሳዊ ስድራ ቤት ሓሊፉ ምሃቡ እዩ ኣብቲ እዋን ኣብቲ ሓደጋ ዝነበሩ ኩሎም ኩነታት ናይ ከቢድ ውዲት ውፅኢት እምበር ከም ዝኾነ ዓይነት ሓደጋ ክጋጥሙ ዝኽእሉ ኩነታት ከም ዘይኮኑ መላ ህዝቢ ዓለም ፈሊጡ እዩ ንልዕልቲ ዲያና ጻዕን ኣውቲስታውን ጥንቃቐ ግዜ ከይሃበ ከምኡውን ብድሕሪኡ ብፍጥነት ይስዕቦ ካብ ዝነበረ ናይ ሴኪሪቲ መኪና ምስሊ ኮነ ኢሎም ካብ ናይ ነፋሪት ሓደጋ ብዘይንእስ ጎንፂ ከም ዝበፅሖም ብምግባር ኣብ ሞት ናይታ ልዕልትን ኣፍቃርያን ብቐጥታ ተሓተት ክኾኑ ይግብኦም ነበር ናይዚ እኩይ ውዲት መሪሕነትን ትእዛዝን ዝሃብ ኣካሉን ክፍለጥ ነበሮ ነገር ግን ኩሉ ከም ዝነበሮ ተረፈ ባርከ ዝኸበርኩም ተኸታተልተይ ሎም ዘቕረብክዎ መደብ እዚ ነይሩ እንድሕር ፈቲኹሞ ነዛ ቪድዮ ላይክ ግበርዋ ሳብስክራይብ ምግባር ድማ ይትረስዑ እናበልኩ ብኻልእ መደብ ክሳብ ዝመፀኩም ሰሰናይ